الآن يضع فخامة الرئيس أفورقي إكليل الزهور على قبر الشهيد. سيبو أنبابا زنبرلنا صحافي حزباو جنبار ديمقراطية فتحين أتو الأمين محمد سعيد. سكرتير الجبهة الشعبية الديمقراطية السيد الأمين محمد سعيد يضع أكاليل الزهور على قبر الشهيد. باسم مينستير مكلخال تغلالة حلقة صف جنرال فيليبوس ولد يوحنس. رئيس هيئة الأركان العامة فيليبوس ولد يوحنس. باسم هجراو محبر دا كرسيو إرترا عن بابات برلنا ويزروه تخاء تسفى ميكائيل. السيدة تخاء تسفى ميكائيل إكليل الزهور نيابة عن الاتحاد الوطني للمرأة الإريترية.
زسعب باسم محدار زوبا مأكل أما حدار زوبا مأكل ميجر جنرال رمضان عثمان أولياء يلي ونيابة عن الإقليم الأوسط حاكم الإقليم الأوسط اللواء رمضان عثمان أولياء السلام عليكم فلما قال نخسمعنا كوميشن سبورتن بحلن بومبر هاجرا او هاد شماغله بعالات امباسادور زمد دخله عدم كبر Prezident هاجر إريترا أتو إسياس أفوركي لعلوت هالفتي بقدف منيسترات لعلوت أزز سراويت مراحت هايمانوت دبلوماسياتاتن عرفتن كبرانن كبراتن نعمت أو زغري سماءتات إريترا كلتشحن عسرت تشعتن نبدلنا يزلنا مدب مصاكم نمسجن أسعيبه نخبر Prezident هاجر إريترا نزي تاريخه معنالتي زي أملكيتو قال كسمعنا بأخبروت عدم خبركم لعلي سماعتاتنا مذكار حدروم
ደጋጊምካ ንምኹላዕ ህዝቢ ኣብ ውሽጥን ወፃእን ዝተፈላለየ መሰናድኦታት ንዘካየዶ ድሙቕ ኣበዓላ ዝዕዝዝቲ ዕለት ዮሃናን ምስጋናን ሰማእታትና ብጅግንነቶምን ብዝኸፈልዎ ክቡር ህይወትን ንጸጋታትን ሓይልን ዝሃገር ኣራቢሖም ነቲ ዘይመጣጠን ዝመስል ዝነበረ ናይ ጉልበት ምዕሪት ንረብሓ ናጽነት ክውን ገይሮም ድሕሪ ናጽነት እውን ልኡላውነት ንምውሓስ ዳግም ዘረጋገጽዎ ቅያ ኣብ ሃገራዊ ታሪኽ ህላውያናን ገስጋስናን መዘና ኣይክርከቦን ህይወቶም ዕርቡንን ዋጋን ምኽፋል ጥራይ ዘይኮነ ዘውረስዎ ስርዓተ ክብርታትን ባህልን ንሓይልን ጽንዓትን ህዝቢ ኤርትራ እናራብሐ ዘዛየዶ ፍናናዊ ጸጋውን ብዋጋ ዘይትመን እዩ ስለቲ ኣብነታውነቶምን ብግብሪ ምሂሮም ዘውረሱና ክብርታትን ከዓ ምስጋናን ክብርን ስለ ዘይኣኽሎም ኣብ ከምዚ ዝበለ ዕዙዝ ኣጋጣሚ ደጊምና መብፅዓና ክንሕድሰሎም ሕልናዊ ግዴታን ሓላፍነትን እዩ በጋጣሚ በዓል ናጽነት በቲ ጽንዓት ብጽንዓት ዝተሰሚየ ቴማ ህዝቢ ኣብ ውሽጥን ወፃእን ዘቕረቦ ገላጺ መሰናድኦ ከዓ ሓቀኛ ምስክር ናይቲ መብፅዓ እዩ ነይሩ ዝኸበርክንን ዝኸበርኩምን ኣብ ኣጋጣሚ በዓል ናጽነት ምስ ውሁብ ዓለማውን ዞባውን ዘቤታውን ኩነታትን ምዕባሌታትን ተዛሚዱ ዝረአ ናይ ልምዓታዊ መደባትና መርሓ ጎደና ዝጠመረ 11 ነጥብታት ዝዝከር እዩ ንቅድሚት ዝጠመተ ጥራይ ዘይኮነ ንዝተቆልፈ ወይ ዝተዓንቀፈ ዝተኸስረ ዕድላት ንምምላስ እውን ዝዓለመ መደባት እዩ በየናይ ዓቕሚ በየናይ ጸጋታት ብኽንደይ ግዜ በየናይ ብልሓትን ስነ ቅጥዕን ባህርያውን ንዋታውን ቴክኖሎጂያውን ፊናንስያውን ካልእ ጸጋታትን ኣገዳሲ ተደላይታት ልምዓት እዩ ልዕሊ ኩሉ ግን ጸጋ ሰብ እዩ ጸጋ ሰብ ብዓይነታዊ ሞያዊ ክእለትን ተመክሮን ዓይነታዊ ሞያን ክእለትን ተመክሮን ግን ዝኾነ ኣሃዝ ወይ ፍቕዲ ይሃልዎ ኣራባሒ ረቋሒ ክህልዎ የድሊ ተወፋይነት ዝሕመረቱ ስስዐን ርእሰ ፍትወትን ወጊድ ዝበለ ዘይሕለልን ተባላሓትን ጸዓተኛ ብጽፈት ተወደበ ጸጋ ሰብ ማለት እዩ ከይድና ናብ መበቆል መንነትና ክንምለስ ኣለና ማለት እዩ መበቆል መንነትና ሰማእታትና ዘውረሱና ክብርታትን ባህልን ሰማእታትና ልዕሊ ኩሉ ንዘለዓለም ይዘኸሩ